ሰላም ሰላም ክቡራን ክቡራትን ናይዛ ዩቱብ ቻናል ተኸታተልትና፣ ከመይ ትጸንሑ? ነዚ እዋን ዝበልኩም ሓጸርትን እዋናውን ሓበሬታታት ሒዘልኩም ቀሪበ ኣለኹ። ክሳብ መወዳእታ ሓቢርኩም ጽንሑ። ሓለቓ ስታፍ ዕጥቃዊ ሓይልታት ኢትዮጵያ ፊልድ ማርሻል ብርሃኑ ጁላ ብዛዕባ ጉዳይ መእተዊ ባሕሪ ኣመልኪቶም ሎሚ ክልተ ጽኑዕ መልእኽቲ ኣመሓላሊፎም። ፊልድ ማርሻል ብርሃኑ ጁላ ዋንነት ኣብ መእተዊ ባሕሪ ንምርግጋጽ ዘኽእል ዓቕሚ ዘለዎ ቦታ ከም ዘለና ክብሉ ገሊጾም። ኤርትራ ብዛዕባ ዓሰብ ጽኑዕ መልእኽቲ ሂባ። ሚኒስተር ዜና ኤርትራ ብወግዓዊ ኣብ ዘውጽኦ መግለጺ፣ ኢትዮጵያ ብዝኾነ ይኹን ሕጋዊ መዋቕር ዓሰብ ክትረክብ ከም ዘይትኽእል ኣፍሊጡ። ናይ ሎሚ መግለጺ ጉዳይ ዓሰብ ካብ ኣመኽንዩ ዝረሓቐ እዩ ኣብ ትሕቲ ዝብል ኣርእስቲ ዝወጸ ኮይኑ፣ እዚ መልሲ ሚኒስተር ዜና ኤርትራ ነቲ ኣብ ሰሙን እዚ ዓሰብ ካብ መበቆሉ ናይ ኤርትራ ኣይኮነትን ብዝብል ዘዘራርብ ዝነበረ ጉዳይ ዝተዋህበ መልሲ እዩ። ትማሊ ጉባኤ ኣካይዱ ምምስራቱ ብወግዓዊ ዘፍለጠ ፓርቲ ዲሞክራሲያዊ ስምረት ትግራይ፣ ኣብቲ ጉባኤ ቃል ዘስምዑ ጀነራል ጻድቃን ገብረትንሳኤ፣ ህወሓት ምስ ወጻእተኛታት ሓይልታት ከም ዝተሻረኸን ኣሚኖም። ትግራይ ኣብዚ እዋን እዚ መሰጋገሪ ከም ዘድልያ ብተወሳኺ ገሊጾም። ኣብዚ መስርሕ መሰጋገሪ ዋጋ ከኽፍል ይኽእል እዩ፣ ዕንቅፋታት እውን ክፍጠሩ ይኽእሉ እዮም ኢሎም። ኣቶ ጌታቸው ረዳ እውን ዘመሓላለፍዎ መልእኽቲ ኣሎ። ናብ ብራስለስ ኣውሮፓ ብምምራሕ ምስ መራሕቲ ሕብረት ኣውሮፓን ብዛዕባ ጉዳይ ግድብ ህዳሴን ዝተዘራረቡ ፕሬዚዳንት ግብፂ ዓብዱልፈታሕ ኣልሲሲ ምስ መራሕቲ እቲ ሕብረት ዘውፅእዎ መግለፂ ቁጥዐ ኣልዒሉ። ብወገን ኢትዮጵያ እውን መልሲ ተዋሂብዎ ኣሎ። ዝርዝሩ ክንርኢ ኢና። ክሳብ መወዳእታ ምሳና ጽንሑ። ንዝርግሖም ህጹጻት ዜናታት ምእንቲ ክበጽሐኩም ላይክ፣ ሼር፣ ሰብስክራይብ ምግባር እውን ኣይትረስዑ። ኤርትራ ብዛዕባ ዓሰብ ጽኑዕ መልእኽቲ ኣመሓላሊፋ። ሚኒስተር ዜና ኤርትራ ብወግዓዊ ኣብ ዘውጽኦ መግለጺ፣ ኢትዮጵያ ብዝኾነ ይኹን ሕጋዊ መዋቕር ዓሰብ ክትረክብ ከም ዘይትኽእል ኣፍሊጡ። ኣብ ናይ ሎሚ መግለጺ ጉዳይ ዓሰብ ኣመኽንዩ ዝረሓቐ እዩ ኣብ ትሕቲ ዝብል ኣርእስቲ ዝወጸ ኮይኑ፣ እዚ መልሲ ሚኒስተር ዜና ኤርትራ ነቲ ኣብ ሰሙን እዚ ዓሰብ ካብ መበቆሉ ናይ ኤርትራ ኣይኮነትን ብዝብል ዘዘራርብ ዝነበረ ብሆርን ሪቪው ዝተዘርግሐ ጽሑፍ ዝተዋህበ መልሲ እዩ። እናዓበየ ምስ ዝመጸ ድሌትን መእተዊ ባሕርን ኢትዮጵያ ብድሆታት ተመልኪቱ ሓሳቦም ዘካፈሉ ስሞም ዘይተጠቐሰ ቀደም በዓል ስልጣን ሓይልታት ባሕሪ ኢትዮጵያ ሕጋውን ታሪኻውን ኩሉ መሰል ኣብ ልዕሊ ዓሰብ ከም ዘለዎም ሆርን ሪቪው ሓሳቦም ኣካፊሎም ነይሮም። እዞም ቀደም በዓል ስልጣን ሓይልታት ባሕሪ ኢትዮጵያ ዓሰብ ብሕጋዊ ደረጃን ብታሪኽን ናይ ኤርትራ ንብረትን ኣይነበረትን ዝበሉ ኮይኖም፣ ንዓሰብ ካብ ኢትዮጵያ ክትኸፍል ዝኽእል ብወራርን ወጻእተኛታት ሓይልታትን ወይ ብወታደራዊ ግዴታ ከም ዘይኮነ፣ ኢትዮጵያ ንዓሰብ ዝሰኣነትሉ ብመግዛእቲ ፈረንሳይን ኣብ 1990ታት ብዝነበረ ውሽጣዊ ፖለቲካዊ ምዝንባል እዩ ኢሎም። ህዝባዊ ግንባር ሓርነት ኤርትራ ወይ ድማ ሻዕብያ ንምውጻእ ብምብዛሕን ናጽነት ኤርትራ ንምውሓስን እናተንቀሳቐሰ ከሎ፣ ህወሓት ንዓሰብ ንመጻኢ ነጻ ትግራይ ከም ወደብ ክተገልግል ብግዚኡ ሒዝዋ ምንባሩ ገሊጾም። ኢትዮጵያ ኣብዞም ጉጅለታት እዚኣቶም ብዝነበረ ሓበራዊ ውዲታት ምኽንያት መእተዊ ባሕሪ ከም ዝሰኣነት ተዛሪቦም። ብግዚኡ ዝነበረ ሓይሊ ባሕሪ ኢትዮጵያ ንዓሰብ ዝሰኣኖ ብወታደራዊ ግዴታ ዘይኮነስ፣ ሻዕብያ ኣብ ኤርትራ ዝሓዞ ቁጽጽር ህወሓት ዘካይዶ ዝነበረ ፖለቲካዊ ስልትታት ተኸቲሉ ኢሎም። ነዚ ጉዳይ እዚ መልሲ ዝሃባ ናይ ሎሚ መግለጺ ኤርትራ፣ እቶም ቀደም ላዕለዋይ በዓል ስልጣን ስዕረት ሓይሊ ባሕርን ካብ ምቕባል ንላዕሊ ውድቀቶም ንምሽፋን ከንቱ ፈተነ ከም ዝገበሩ ይገልጽ። ንምጽዋዕ ሓራ ንምውጻእን ካብ ዝተገበረ ተጋድሎ ኦፕሬሽን ፈንቅል ኣብ ልዕሊ 40,000 ወታደራዊ ኢትዮጵያ ከም ዝተቐተሉ፣ ከም ዝተማረኹን ወይ ከም ዝቖሰሉን 80 ታንክታት ከም ዝተማረኻን 30 ከኣ ሙሉእ ብሙሉእ ከም ዝዓነዋን ይገልጽ። ካልኣይ ዝተላዕለ ጉዳይ ኢትዮጵያ በየናይ ኣብ ዓሰብ ልዑል ናውቲ ወጻኢ ከም ዝገበረት ዝቐረበ መከራኸሪ ኮይኑ፣ መግለጺ ኤርትራ እዚ መከራኸሪ ተደጋጋሚ ዋንነቱ ንምውሓስ ጥቕሚ እኳ እንተሃለዎ ካብ ሓቂ ዝረሓቐን የግዳስ ኣብ ልዕሊ ዓሰብ ንዝበጽሐ ምዝዛም መንግስቲ ኢትዮጵያ ካሕሳ ክኸፍል ነይርዎ ይብል። ነዚ ምግላጹ እውን ሃገራዊ ኤውሮፓ ኣብ ግዜ መግዛእትን ዝሓዝወን ዝነበራ ከባብታት ኣመልኪቱ ሕጂ ዘካፍልዎ ሓሳብ ከም ኣብነት ጠቒሱ። ዓሰብ ምስ ህዝቢ ዓፋርን ምትእስሳር ኣለዎ ብዝብል ብወገን ኢትዮጵያ ዝቐረበ መከራኸሪ ድማ ኣብ ውሽጢ ኢትዮጵያ ዘለዉ ብሄራት ምስ ካልኦት ጎረባብቲ ሃገራት ተመሳሳሊ መንነት ካብ ምክፋል ሓሊፉ ካሊእ ትርጉም የብሉን ይብል። ዘይልወጥ ኣህጉራዊ ሕጊ ክኽበር ይግባእ ክብል ብትሪ ገሊጹ። ብዛዕባ ዓሰብ ብወገን ኢትዮጵያ ዝተፈላለዩ ሓሳባት እናቕረቡ ኮይኖም፣ ኤርትራ እውን ነዞም ሓሳባት እዚኣቶም ስዒቡ መልሲ ትህበሉ ኣላ። ብዛዕባ መእተዊ ባሕሪ ብወገን ኢትዮጵያን ኤርትራን ዘሎ ምልውዋጥ ሓሳብን ኲናት ቃላትን ቀጻሊ እዩ። ሓለቓ ስታፍ ዕጥቃዊ ሓይልታት ኢትዮጵያ ፊልድ ማርሻል ብርሃኑ ጁላ ብዛዕባ መእተዊ ባሕሪ ኣመልኪቶም ሎሚ ክልተ ጽኑዕ መልእኽቲ ኣመሓላሊፎም። ፊልድ ማርሻል ብርሃኑ ጁላ ዋንነት ኣብ መእተዊ ባሕሪ ንምርግጋጽ ዘኽእል ዓቕሚ ዘለዎ ቦታ ከም ዘለና ክብሉ እውን ገሊጾም። 118 ዓመት በዓል ሰራዊት ምክልኻል ኢትዮጵያ ዘይትድፈር ሃገር ዘይሰዓር ሰራዊት ኣብ ትሕቲ ዝብል መሪሕ ሓሳብ ኣብ ቤት ትምህርቲ ስልጠና ሓይሊ ባሕሪ ይኽበር ኣሎ። ፊልድ ማርሻል ብርሃኑ ጁላ ኣብዚ እዋን እዚ ዘመሓላለፍዎ መልእኽቲ ሃገርና ሃብቲ ተፈጥሮኣዊ ከይትጥቀም ዘድልዩ ታሪኻዊ ጸላእቲ ኣለዉ ኢሎም። እዞም ጸላእቲ እዚኣቶም ተንኮሎም ኢትዮጵያ ኣብ ውሽጣውን ግጭትን ክተትኩር ንዘመናት ኣብ ድሕነትን ድሕረትን ክትጸንሕ ዝገብር ምንባሩ ገሊጾም። ብጀግንነት ሰራዊትና ብድጋፍን ህዝብና ብብሱል ኣመራርሓን መራሕትናን ተንኮሎም ብምብራዕን ናብ መንገዲ ሰላም ልምዓትን ንሰጋገር ኣለና ዝበሉ እቶም ፊልድ ማርሻል ታሪኻዊ ጸላእትና ኣበይን በበይን ሓይልታት ባዕድን ተንኮልን ብምፍሻል መንገዲ ልምዓትን ሰላምን ብልጽግና ጀሚርናዮ ኣለና ኢሎም። ኢትዮጵያ ንምፍራስ ዝፍትኑ ሓይልታት ፈሪሶም ዓቕሚ ሃገርን ትካልን እናዓበየ መፂኡ ኣሎ ኢሎም። ኢትዮጵያ ንነፃነታ ሉዓላውነታን ካብ ወለዶ ናብ ወለዶ ንክሰጋገር ብዙሕ መስዋእቲ ከም ዝተኸፈለ ዝገለጹ እቶም ፊልድ ማርሻል ማርሻል ንዝሓለፉ 30 ዓመታት ደቂስና ነይርና፣ ሕጂ ግና ኣይንድቅስን፣ ከም ሃገር ተበራቢርና ኣለና ድሕሪ ምባል፣ ሕቶ ሉዓላውነት ሃገርና ዝኾነ ሰላም፣ ልምዓት፣ ተጠቃሚ መእተዊ ባሕርን ክነረጋግጽ ኢና ክብሉ ብትሪ ገሊጾም። ሰራዊት ምክልኻል ሃገር ብምጥንኻር ሰላምን ዋንነትን መእተዊ ባሕሪ ንምርግጋጽ ኣብ ዘኽእል ዓቕሚ ዘለዎ ቦታ ንርከብ ኣለና ኢሎም። ኢትዮጵያ ሰላምን ልምዓትን መእተዊ ባሕርን የድልያ እዩ ክብሉ እቶም ሓለቓ ስታፍ ተዛሪቦም። 118 ዓመት በዓል ሰራዊት፣ ዘይትድፈር ሃገርን ዘይሰዓር ሰራዊትን ኣብ ትሕቲ ዝብል መሪሕ ሓሳብ ኣብ ከተማ ቢሾፍቱ ኣብ ዝኽበር ዘሎ እዋን ኣብ ዘመሓላለፍዎ መልእኽቲ፣ ኢትዮጵያ ነጻነታን ሉዓላውነታን ተሓልዩ ካብ ወለዶ ናብ ወለዶ እናተሰጋገረ ሎሚ ከም ዘብጽሖ ገሊጾም። ጸላእትን ውሽጥን ወጻእን ኣብ ዝሓለፉ ዓመታት ኢትዮጵያ ንምድካም ዘይፈተንዎ የለን ዝበሉ እኳ እንተኾነ፣ ሕጂ ኢትዮጵያ ሰላምን ልምዓትን መእተዊ ባሕርን ከም ዘድልያ ገሊጾም። ብሓበራዊ ቅልጽምን ሰሪሕን ሰለስቲኦም ክነረጋግጽ ኢና ክብሉ ፊልድ ማርሻል ብርሃኑ ጁላ ዓቕሚ ሓይልን ባሕርን ምድርን ኣየርን ሳይበርን ኣጠናኺርና ድልውነትና ክነዕቢ ኢና ክብሉ እውን ብትሪ ኣብ ዘረብኦም ገሊጾም። ትማሊ ጉባኤ ኣካይዱ ምምስራቱ ብወግዓዊ ዘፍለጠ ፓርቲ ዲሞክራሲያዊ ስምረት ትግራይ መራሕቲ ጉዳይ ህወሓትን ብትሪ ሒዞም ኣብ ትግራይ ግዴታዊ ፖለቲካውን መሰጋገሪ ይድሊ ኢሎም። ንፍርቂ ክፍለ ዘመን ፖለቲካዊ ትግራይ ብልዕልነት ዝቆጻጸር ዝነበረ ህወሓት ምስ ካልኦት ሓይልታት ብምሽራኹን እቲ መስርሕ መሰጋገሪ ዋጋ ከኽፍል ከም ዝኽእል ተገሊጹ። ቀደም ፕሬዚዳንት ግዝያዊ ምምሕዳር ትግራይ ዝነበሩ ኣቶ ጌታቸው ረዳ ከምኡውን ሌተናል ጀነራል ጻድቃን ገብረትንሳኤ ኣብዚ ጉባኤ እዚ ኣብ ዘስምዕዎ ቃል ንህወሓት ብትሪ ሒዞም። ኣቶ ጌታቸው ኣብዚ መኽፈቲ ጉባኤ ኣብ ዘስምዕዎ ቃላት ድሕሪ ስምምዕ ፕሪቶርያ እቲ ስምምዕ ዝሃብናዮ ዕድል ኣጽቢብና ንጥቀመሉ ዝብል ነቲ ስምምዕ ከም መጋረጃ ተጠቒምና ግዜ ንምግዛእ ዘድሊ ሓይልን ኣብ መንጎ ዝተፈጠረ ፍልልይን ነይሩ። እቲ ሓይሊ ግዜ ብምግዛእ ንህዝቢ ተወሳኺ ህልቂት ንምቅላዕ ዘድሊ ሓይሊ እዩ። በዚ ፍልልይ ምጽባብን ኣይተኻእለን። በዚ መሰረት ንመንእሰያት ትግራይ ዘሳትፍ ፖለቲካዊ ክፍጠር ኣብ ስምምዕ ተበጺሑ። ህወሓት ብዝተፈጸመ ታሪኻዊ ጌጋታት ካብ ፓርትነቱ ብቦርድ መረጻ ድሕሪ ምስራዙ ሓደሽቲ ፖለቲካዊ ፓርትታት ናብ ምቋም ኣቲና ኣለና። ብሓድሽ ዝተመስረተ ፓርቲ ካብ ውድቀት ህወሓትን ትምህርትን ክወስድ ኣለዎ። እንወስዶም ጽኑዕ ነገራት እንተለዉ ንወስድ ኢና። እንተኾነ ግና ሕጂ እነትኩሮ ክኸውን ዘለዎ ነቲ ንውድቀት ዘብጽሐና ጉዳይ ህወሓት ማለት ነቲ ኣነ እየ ዝፈልጥ ዝብል ድሑር ኣተሓሳስባ ካብ ምፍራስ እዩ ኢሎም። ሌተናል ጀነራል ጻድቃን ገብረትንሳኤ ብወገኖም ህወሓት ኣብ ልዕሊ ህዝቢ ትግራይ ከቢድ ሓደጋን ከም ዘውረደን ዝገለጹ ኮይኖም እዚ ጉባኤ እዚ ካብ ዝጸንሕ ፖለቲካዊ ስርዓት ፓርቲ ናብ ሰላማውን ስሉጥን ፖለቲካዊ ስርዓት ውሳነ ህዝብን ናብ ዘረጋግጸሉ ተሓታትነት ናብ ዘለዎ ፖለቲካዊ ስርዓት ንምስጋርን ኣብ ዘለናሉ እዋን ዝካየድ ዘሎ ጉባኤ እዩ። ስምረት እውን ከም ፓርቲ ኣብዚ ታሪኻዊ እዋን እዚ ዝተመስረተ እዩ ኢሎም። ከምዚ ዓይነት ፖለቲካዊ ምስግጋር ኣብ ትግራይ ጥራይ ዝተፈተነ ኣይኮነን፣ ኣብ ካልኦት ሃገራት ዓለም እውን ተፈቲኑ ውፅኢት ዝተረኸበሉ እዩ። እዚ ታሪኻዊ ፖለቲካዊ መሰጋገሪ ክንካየድ ከለና ዋጋ ከኽፍለና ይኽእል እዩ። ኣብ ስልጣን ዘሎ ሓይሊ ምስ ዝተፈላለዩ ፀላእትን ብምሽራኽ ጥምረት ብምፍጣር ነቲ መስርሕ ፖለቲካዊ ምምሕዳር ክዕንቅፍ ይኽእል እዩ። እንተኾነ ግና ዕላምኡ ዝኾነ ይኹን እቲ ዝተጀመረ ለውጢ ብዝኾነ ይኹን ኣካል ደው ክብል ዝኽእል ኣይኮነን። ግዜ ክወስድ ዝኽእል እንተኾነ እዚ ለውጢ እዚ ግድን እዩ ክብሉ ሓሳቦም ደምዲሞም። ኣብ ሰሙን እዚ ናብ ብራስለስ ቤልጅየም ብምምራሕ ምስ ላዕለዎት መራሕቲ ሕብረት ኣውሮፓ ዝተዘራረቡ ፕሬዚዳንት ግብፂ ዓብዱልፈታሕ ኣልሲሲ ኣብዚ ጉዕዞም ብዛዕባ ጉዳይ ኢትዮጵያን ከወዓውዕዋ ጸኒሖም። እቲ መቐመጢ ሕብረት ኣውሮፓ ዝኾነ ብራስለስ ቤልጅየም ንኣልሲሲ ዘእንገደት ንመጀመርያ ግዜ ኣብ ዝተኻየደ መድረኽ ግብፂ ሕብረት ኣውሮፓን እዩ። ኣብ ዝኸድዎ ኩሉ ብዛዕባ ግድብ ህዳሴ ከልዕሉ ስም ኢትዮጵያ ከይጠቐሱ ዘይሓልፉ ፕሬዚዳንት ግብፂ ዓብዱልፈታሕ ኣልሲሲ በዓል ስልጣናቶም ኣብዚ ናይ ብራስለስ ቤልጅየም ጻንሒቶም እውን ብተመሳሳሊ ጉዳያት ኢትዮጵያ ኣልዒሎም እዮም። ኣብዚ መዛዘሚ ጻንሒት ኣልሲሲ ኣብ ብራስለስ ሓበራዊ መግለጺ ኣብ ዝተዋሃበሉ እዋን ጉዳይ ኢትዮጵያ ኣባይን ወይ ናይልን ሓዊሱ ከም ዝተላዓለ ተፈሊጡ። ግብፂ ኩሉ ግዜ እተደጋግሞ ሓደ ዓንቀጽ ኣብዚ ናይ ሕብረት ኣውሮፓ ግብፅን ሓበራዊ መግለጺ ተንጸባሪቑ። ሕብረት ኣውሮፓ ግብፂ ካብ ዘለዎ ውሕድ ማይ ብምብጋስ ኣብ ሩባ ኣባይ ብልዑል ደረጃ ጽግዕተኛ ምዃኑ ከም ዘገንዝብ ኣብቲ መግለጺ ኣስፊሩ። ድሕነት ማይን ግብፅን ኣህጉራዊ ሕግን ብምኽባር ንካይሮ ዘለዎ ድጋፍ ዝገለጸ ሕብረት ኣውሮፓ እዚ ኣቃውማ ንግድብ ኢትዮጵያ እውን ከም ዘጠቓልል ዝሕብር ኩነታት ተፈጢሩ። ኣብ ብራስለስ ዝርከቡ ኤምባሲ ኢትዮጵያ ብዛዕባ ጉዳይ እዚ ህጹጽ መግለጺ ኣውጺኡ። እቲ ኣብ ብራስለስ ዝርከብ ኤምባሲ ኢትዮጵያ ብርቱዕ ወቐሳ ዘስምዖ ኮይኑ ሕብረት ኣውሮፓ ምስ ግብፂ ብምዃን ካይሮ ኣብ ሩባ ኣባይ ዘልዕሎ ዘሎ ናይ መግዛእቲ ዘመንን ፍሉይ ተቆጻጻርነትን መሰል ዘረጋግጥ መግለጺ ኣውጺኡ ክብል ወቒሱ። እዚ መግለጺ እዚ ናይ ሕብረት ኣውሮፓ ግብፅን ሓበራዊ መግለጽን ኮይኑ ኣብ ልዕሊ ኢትዮጵያ ዝተጋነነ ወገን ዝሓዘን ጸቢብ ኣቃውማ ዘንጸባርቕን እዩ ኢሎም። እቲ ኤምባሲ ኣብ መግለጺኡ እቲ ግድብ ኣብ ሚልዮናት ዝቆጻጸሩ ሓይልታት ኤሌክትሪክ ዘመንጩ ዓብዪ ግድብ ህዳሴን ኢትዮጵያን ዝብል ወግዓዊ ስም ከም ዘለዎ ግን ኣብቲ መግለጺ ከምኡ እውን ከይተጠቐሰ ብደፈንኡ ግድብ ተባሂሉ ከም ዝተገለጸ፣ በዚ ድማ ኣብ ብራስለስ ዝርከብ ኤምባሲ ኢትዮጵያ ተቃውሞኡ ገሊጹ። እቲ ንመጀመርያ ግዜ ዝተኻየደ ጉባኤ ሕብረት ኣውሮፓ ግብፂ ድሕሪኡ ዝወፀ መግለጺ ክልቲኦም ኣካላት ሓበራዊ ኣቃውማ ዝሓዙ ዝርዝር ጉዳያት ዝሓዘ እዩ። እቲ መግለጺ ሕብረት ኣውሮፓን ግብፅን ኣብ ድሕነት ምግብን ማይን ዘለዎ ምትሕብባር ንምጥንኻር ከም ዝተስማዕምዑ የርድእ። ክልቲኦም ኣካላት ኣብ ክልተኣዊ ዞባውን ኣህጉራውን ብደረጃ ብዛዕባ ምስ ማይ ብዝተተሓዙ ጉዳያት ዝተሓባበሩ ምዃኖም ዘስፈረ እቲ መግለጺ፣ ቅድሚ ሕጂ ብዛዕባ ሓበራዊ ጥቕምን ማይን ስምምዕ ከም ዝበጽሑ ይሕብር። ሕብረት ኣውሮፓ ቅድሚ ሕጂ ከም ዘፍለጦ ብምትሕብባር ጉዳያት ዘይምብጻሕን መትከላት ዝተመርኮሰ ናይ ተፋሰስ ሃገራት ዶብ ሰገረ ምትሕብባር ብትሪ ከም ዘተባብዕ ኣቋሙ ገሊጹ ነይሩ። ነዚ ኣቃውማ መልሲ ዝሃበ ኣብ ብራስለስ ዝርከብ ኤምባሲ ኢትዮጵያ ችግር ዘለዎ ኣዝዩ ዘሕዝንን እዩ ክብል ነቲ መግለጺ ወቒስዎ። እቲ ሓበራዊ መግለጺ ንናይ ግብጺ ኣብ ናይል ኣለኒ እትብሎ ናይ መግዛእታዊ ዘመን ፍሉይ ተቖጻጻርነትን መሰልን ዘረጋገጽ እዩ ክብል ተሪር ወቐሳ ኣቕሪቡ። እቲ ሓበራዊ መግለጺ ካብቲ ኣብ መንጎ ኢትዮጵያን ኣውሮፓን ዘሎ ታሪኻዊ ዝምድና ዝጻረር ዝተጋነነን ወገን ዝሓዘን ጸቢብ ኣቃውማ ዘንጸባረቐን እዩ ኢሎም። ኣብ ተፋሰስ ሩባ ናይል 11 ሃገራት ከም ዘለዋ ዘዘከረ እቲ ኤምባሲ መግለጺ እቶም ክልተ ሃገራት ንኣረኣእያ ድሌትን እተን ዝተረፋ ሃገራት ሸለል ከም ዝበለ ገሊጹ። ሕብረት ኣውሮፓ ምስ ግብጺ ኣብ ዘካየዶ ክልተኣዊ መድረኽ ንኢትዮጵያ ኣዋሪዱ ንምውሳን ምምራጹ ኣዝዩ ዘሕዝን እዩ ኢሎም። እቲ ኤምባሲ ኣብ መግለጺኡ እቲ መግለጺ ኣብ ኣጠቓቕማ ቃላት እውን ንዓብዪ ግድብ ህዳሴ ብዘዋርድ መንገዲ ስሙ ከይጠቐሰ ብድፍን ግድብ ብዝብል ከም ዝገለጸ፣ እዚ ድማ ካብ ናይ ተፋሰስ ሃገራት ስምምዕ መዋቕርን ምትሕብባር ከምኡ እውን ካብ ቻርተር ውድብ ሕቡራት ሃገራት ካልኦትን ሕግታትን ዝጻረር እዩ ኢሎም። ክቡራት ቤተሰብ ኩርናዕ ዜና ሎሚ ዘዳለናዮም ርእሰ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ክትገልጹ እናዘኻኸርና ምስ ካልኦት ሓበሬታታት ተመሊስና ክሳብ ንራኸብ ሰላም ንምነየልኩም እናበልና ንሰናበተኩም።